ሰላም ተምሃሮ ከመይ ቀኒኹም? መሳኹም ዘለና ሓበሻ ኤዱኬሽንና ኣብ ዝሓለፈ ፊደላት ትግርኛ ጀሚርና ነርና። ብመን ጀሚርና ነርና? በበ በ ቡ ቢ ባ ቤ ብ ቦ። ሎሚ ከዓ ብሰ ክንጀምር ኢና። ሰ ሱ ሲ ሳ ሴ ስ ሶ። ሰ ሱ ሲ ሳ ሴ ስ ሶ። ስ ሰዓት ሱ ሱር ሲ ሲኔማ ሳ ሳሙና ሴ ሴፍ ስ ስፖርት ሶ ሶፋ። ሕጂ እዞም ደቀይ ብሓንስ ክንብል ኢና ሽዶ ሰ ሱ ሲ ሳ ሴ ስ ሶ ንፋዓ ዞም ደቀይ ሕጂ ነፍስኩም ስካ ተቆዕላ ጎበዛት። ሎሚ እንታይ ተማሂርና ዞም ደቀይ? ብዛዕባ ፊደላት ትግርኛ ኮይኑ ዝሓለፈ በ ተማሂርና ነርና ዶ? ሎሚ ከዓ ሰ ተማሂርና። ሒዝኩም ኣለኹምሽ? ሰ ሱ ሲ ሳ ሴ ስ ሶ። ከይትርስዖም ዞም ደቀይ። ኣብ ዝመፅእ ከዓ ክሓተኩም ኣፅኒዕኹም ፅንሑ ሕራይ ዶ? ንፋዓት ኣብ ዝመፅእ ከዓ ካልእ ሓድሽ ፊደላት ትግርኛ ክንመሃር ኢና። ሳብ ሽዑ ግን እዚአን ኣፅኒዕኹም ፅንሑ ሕራይ ዶ ዞም ደቀይ? ንፋዓት ንስኹም ፃሕና ሓበሻ ኤዱኬሽንና ኣብቲ ዘለኹም ሰናይ ንምነ